ንእግዚአብሔር ዝረስዕዎ ነቶም ሓንቲት መዓልቲ ስሞም ስሙ ፀዊዖም ዘይፈልጡ ሓንቲት ነገር እኳ ጋጭምዎም ዘይፈልጥ ዝኹሉ ሃፍቲ ረኺቦም ዝኹሉ ሽሻይ ረኺቦም ዝኹሉ ሓጎስ እንሄሎም ንዓይኒ ምንታይ እዩ ከምዚ ኮይንኒ ኢሉ ተስፋ ቆሪፁ ንዓዓቶም ክመስል እየ ዝብል ሰብ የጋጥመኒ ብዙሓት በቃ ድሕሪ ሕዚ ናብ እግዚኣብሔር ዝበሃል ይምለስን ድሕሪ ሕዚ ምስኡ ኣይቀርብን ዝኹሉ መከራ ንዓይ ዝበፅሕኒ ዘሎ ዝኹሉ ሰቐ ዘለኹ ኣነ እየ ዝብል ሰብ ነው ተጠንቀቕ ከምዚ ከይትብል ተስፋኻ ከይተውፅንቶ እግዚኣብሔር ዝፍትነካ ዘሎ ከኽብረካ ስለ ዝደለየ እዩ ንስኻ ንእግዚኣብሔር ተገልግል ነርካ ብዙሕ ግዜ ናብኡ ትመላለስ ነርካ እቲ ፈተና ክመፀካ ከሎ ዲያብሎስ እግዚኣብሔር ዋላ ሓንቲ ንዓኻ ጥቕሚ ከም ዘይሃበካን ነቶም ንሱ ሒውዎም ዘሎ ነቶም ንሱ ሒዝዎም ዘሎ ነቶም ኣሲርዎም ዘሎ ፅቡቕ ዝረኸቡ ዘሎ እናመሰለ ዝተሓጎሱ መሲሎም ዘለው እናምሰለ ኢና መኻስልካ ኣብ ወወልድ ወመንፈስ ቅዱስ አሐዱ አምላክ አሜን ዝኽበርኩም ናይ እግዚአብሔር ቤተሰብ ኣብዚ ሚካኤል ሚድያ እትከታተሉ ኩልኩም ናይ እግዚአብሔር ሰላም ናብ ኩልኻትኩም ይብፃሕ ከመይ ውዒላትኩም ከመይ ሓዲራትኩም በብግዜኹም በብሰዓትኩም መቆፃፅራ ኣምላኽና እግዚአብሔር ኣምላኽ ቅድሚ ኩሉን ልዕሊ ኩሉን ዝኸበረን ዝተመስገነን ይኹን ናብ እግዚአብሔር ከመይ ጌርና ክንቀርብ ከም ዘለና ሓጢኣትና ከመይ ጌርና ክንወግድ ከም ዘለና ኩሉ ግዜ ኣብ እግዚአብሔር ዝርከብ ሓጎስ እንታይ ከም ዝመስል ኣልዒልና እናተማሃርና ኢና ኩልኻትኩም እዚ ሓጎስ እዚ ከየምልጠኩም ከየምልጠና ናኡ ክንጎይ እዩ ዝግበአና ማለት እዩ ብዙሕ ሓጎስ ውሳኣነ ብዙሕ ሰላም ውሳኣነ ብዙሕ በረከት ዝሰኣነ ሰብ እውን ስለ ዘለና እዚ ኢና በብግዚኡ ኣልዒልና ንዘራረበሉ ዘለና እሞ ነቲ ዝወሃብ ዘሎ ናይ እግዚአብሔር ቃል ብልቢ ክተድምፅዎን ናብቲ ዘለኣለማዊ ሓጎስና ክንቀርብ ከም ዘለና ንርድአሉ እዩ ማለት እዩ ንዓይሲ ናብ እግዚአብሔር ምቕራብ ይሕሸኒ ኢሉ ነቢይ እግዚአብሔር ቅዱስ ዳዊት እውን ኣብ መዝሙር 73 ቁፅሪ 28 ዝገለጾ ቃል ኣሎ ንዓይሲ ናብ እግዚአብሔር ምቕራብ ይሕሸኒ ምኽንያቱ ኩሉ ግዜ ዝደልዮ ዝነበረ ዝልምኖ ዝነበረ እንታይ ከም ዝኾነ ንፈልጥ ኢና ካብቲ ኣብ ዓለም ብዙሕ ግዜታት እትነብሩ ሓንቲት መዓልቲ ምስ እግዚአብሔር ምንባር ከም ትሕይሽ ንርድአሉ እዩ ማለት እዩ ኣብ ደገ ትኮይንካ ካብ እግዚአብሔር ወፃኢ እንትኮይንካ ዕረፍቲ የብልካን ሓጎስ የብልካን ብዙሓት ዝጭነቁ ሰባት ንርኢና ብዙሓት ነውሶም ከጥፍኡ ዝደልዩ እግርግርግር ዝብሎም ኣብቲ ሓደ ከፍ እንትበሉ እዚ ሰላም ክበን እዩ እዚ ሓጎስ ክበን እዩ ናብ ዝበልዎ እንትኸዱ ግን ሓጎስ ዘይረኸብሉ ንርኢና እዚኣቶም ካብ እግዚአብሔር ስለ ዝረሓቁን ሕልንኦም ስለ ዝርብሾምን እዩ እሞ ናብ እግዚአብሔር ክንቀርብ ይግባእ ናብ እግዚአብሔር ከመይ ጌርካ ኢኻ ትቀርብ ዝብል ትኮይኑ ድማ እቶም ዝሓለፉ ትምህርታትና እናድመፅና ትሕዚ ዝወሃብ ዘሎ ትምህርቲ እውን ኣድሚፅካ ቃለ መፅሓፍትና እውን እንታይ ከም ዝብሉ እናፈተሽካ ምኻድ እዩ ማለት እዩ መንፈሳዊነትና ክንዕበለና መንፈሳዊ መፅሓፍቲ ነንብብ ቅዱሳት መፅሓፍቲ እንታይ ከም ዝብሉ ናይ ቅዱሳን ተጋድሎ እንታይ መስል ከም ዝነበረ ምርኣይ ህይወትካ ምስትኽኻል ማለት እዩ ስለዚ ኣብ እግዚአብሔር እንታይ ከም ዝርከብን ካብ እግዚአብሔር እንተርሒካ ድማ እንታይ ከም ዝርከብን ኩልና ንፈልጦ ኢና ካብ እግዚአብሔር ዝረሓቐ ሰብ ካብ እግዚአብሔር ዝረሓቐ ህዝቢ መከራ እዩ ዝረክብ ሕማቕ እዩ ስቃይ እዩ ዝረክብ ካብ እግዚአብሔር ርሒቆም ብመከራ ብስቃይ ብድርቂ ብዝተፈላለየ ነገራት ፀላእቲ ኣብ ልዕሊኦም ኣሕዛብ ኣብ ልዕሊኦም ተልዒሎምዎም ቀትርን ለይትን እናደፍከኽዎም ርኢና ኢና ናብ እግዚአብሔር ዝቀረቡ ግን ፈተና እኳ እንተራኸቦ ተጋጠሞም እቲ ፈተና ንሱ ናይ ክብሪ ፈተና እዩ ኢልና ኢና ናብ እግዚአብሔር ዝቀርብ ሰብ ፈተና እንተተውሃቦ ፈተና እንተጋጠሞ ዝኸብረሉ እዩ ናብ እግዚአብሔር ቀሪቡስ ምስጢር ዝሓፍሰሉ እዩ ኢልና ኢና ከምቲ ቅዱስ ጳውሎስ ዝረአናዮ ንእግዚአብሔር እዚ ንጎይታይ እዚ ንኸጥፈአለይ ለሚነዮ ነይረ እዚ ወሎ በቲ ብዲያብሎስ መውፀ ዝነበረ ስቃይ ሕማም ማለት እዩ ግን በቲ ሕማም ንሱ ሓይሊ ከም ዝረክብን ፀጉኡ ከም ዝውሰኽን ተነጊርዎ እንታይ ዝበለ ብመከራይ በቲ ዝበፅሐን ነገራት ኩሉ ሓጎስ እየ ዝረክብ ዘለኹ ይሕጎስ ኣለኹ እየ ምክንያቱ ሓይሊ ክርስቶስ እናበዝሐሉ ስለ ዝኸይድ ማለት እዩ እንድሕር ብዓመፅካ ተምፅኦ ብናይ ባዕልኻ ብስንፍናኻ ብሓጢኣትካ ተምፅኦ ናብ ተፈላለዩ ነገራት ተኸደ ድማ ርኢናዮም ኢና ማለት እዩ ብሕልፊ ኣብ ካልኣይ ዜና መዋዕል ምዕራፍ 7 ካብ 13 ቁፅሪ ዘሎ ክርኢ ከለና ብጣዕሚ ዝገርም ነገር ኣሎ ንሰማይ ዝናም ከየውርድ እንተዓፅኽዎ ነንበጣ እውን ንምድሪ ክበልዓ እንተኣዘዝክዎ ወይ ኣብ መንጎ ህዝበይ ፌራ እንተሰደድኩ እዞም ብስመይ ዝተሰመዩ ህዝበይ ከዓ ወይ ድማ ብስመይ ዝተፀውዑ ህዝበይ ከዓ ርእሶም ኣዋሪዶም ረኣዩ ዓሚፅካ እንተኮይንካ በዲልካ እንተኮይንካ ብበደልካ ምኽንያት بعمسك مخنيات زبصحك مكرا سماي كعص يخيل يو سماي كله قوم يخيل يو مدري طل زي كسب كتخيل يا زرعت زي كوقل يخيل يو برد كوقعك يخيل يو زتفعل عليه نغرات كغاطمك يخيل يو سلازي እዚ ህዝብ እዚ ከምዚ ከጋጥመን ከሎ እሰብ እዚ ከምዚ ክወጽሕ ከሎ እንታይ ክገብር ከም ዘሎ እዞም ብስመይ ዝተሰመዩ ወይ ድማ ዝተጸውዕ ህዝበይ ከዓ
رؤسهم أواردهم أنت لمنوا جسيون أنت دليو كاكف من قدم دما أنت تملسوا شعو أنا خابس ما يكسمعيه حاتياتهم كع يقرخ بلولمية مدرم يقول كفوس إيه يزبل هذي نحنا مريتنا بدرك أيوك عندي زلوا برد أيوك عنا عندي زلوا عايز المتنا عندي زلوا بس أحيك أطريق أنك عنا عندي زلوا هزمنا أيش أنك عندي زلوا ما أتوا موس أي سنة عندي زلوا بمنتهى مخنياتي وشي ስለዚህ እንታይ ይብለና ኣሎ ከምዚ እንተኾንኩም እኳ እዚ እንተረኸበኩም እኳ እዚ እንተጋጠመኩም እኳ ካብ ዓብይ ክስዓን እሽተይ ብስሙ ዝተፀውዕ ህዝቢ ናብ እግዚአብሔር ክልምንን ገፀይ እንተደለዩን ይዝብል እግዚአብሔር ይደልየና እዩ ንሕና አይና ካኡን ሃደም ዘለና ስለዚ ገፀይ ይደለዩ ገጽ ምሕረት ማለት እዩ ምሕረተይ እንተደለዩ ካብ ክፉእ መንገዶም ድማ እንተ ተመለሱ ሽዑ ኣነ ካብ ሰማይ ክሰምዕየ حاتياتهم كع يقرأ قبله كوقصروا أيات حاتياتهم كصبصوا أيات حاتياتهم يكونن زبل እግዚአብሔር حاتياتكم يقرأ قبليه نمدرهم دما خفوس يرايو مدر طلقت هديا تقاصروا دمنا خفسسيو وحستي كملكم اليوم كفلفل اليوم فلفلتي فلافل انسساتات كولعيوم كسوتيوم كاطريوم كولدا خباز حيين ابغزا خصبا بصبا معرب معرب قونيو تأسم بتأسم قونيو زبل عششاي زبل عفتي كبزحيو انتين تخوينكا نا እግዚአብሔር انت متملسكا نا እግዚአብሔር نملس نا እግዚአብሔር نملس نا እግዚአብሔር نصوي حزي نبدرينا زلنا ايبدلنا ني نبلن مؤمن እግዚአብሔርنا ዘሎ حاتياتك خيرك من رغاف እግዚአብሔርنا ዘሎ እንበር ክንደይ ኒና ኣብ ዓድና እኳ ንሪኦ ክንደይ ነገርና እንዳጠንቋል ዝኸይድ ንሓውና ኣብዘይ ኮነ ዝእቱ ብኽፍኣ ዝተመልአ ንሓው ዝቐትል ንሓዋት ቀትል ክንደይ ደም ዝፈስሰሉ ክንደይ ንጹሓት ይስደደሉ كندي كتران النيو كندي زموت كندي سخار النيو العلاقن كان العلاقن كان ناس تخان أبزي يكون كا سمي እግዚአብሔር نخي صواع أو ده مهرت بمؤمنان بزحو مهرت نخي فصلوا خاونا وتخان أبزي يكون بوتات مخار النيو هزب زجن حسن الله بوتات أبزي معلم على الله عديتات أبزي معلم على الله من أحسي أبزي معلم أبزي محدار محضر الله أرجعويان ولد دميدو فقلو قلوت رخيب أي لومي إلهم نتا نشتي يزرخوا قلوت تقولوتهم زدكم زي مسلم أبراخهم زتألمهم زي مسلم نجزيو بجزياوي تمكحته تمكحهم قبل علي تهم بتحديهم زلوا عاقم إذا سأنوا قبل عليهم تلعيلهم نورتهم زمعون زعوم هفتهم زعوم نيو عدتها تكون كأن كان كله أبوتها كأن كم كله ناوز يكون ناوتون كلنا خدل سأن زمهرو زنا جرات زي مسك زي أبيه ريز باسكا زنا جرات زوي ما حتى قلت إنه ما حسرانياتات إنه أول على حوام حمق نجارات النانوزح مرز النانوزحو حوام بسنسل تأثيره خيد بسنسل تأثيره خجرة دسولم إنه زيد بحال حتى زيد بحال مكران زمس عدنا كلنا تأكبنا أن እግዚአብሔር نصو عيوم مو يتم مدري تألخ مدري رئيسة لسليسة نزرعت استمتشوت قوني زرعت دما تزور أخو قولوا نفرق قون يوم شيء كن ركبينا هفتق ركبينا زمسخ عنقليو زوص زدخم عرفيو زصمخ ستيو زعرق خدنيو انت معارن صبانه تفلل في العد زتبهالت معارن صبانه تفلل في العد خنقبران خلينا بركه سلو عد مالتيو تزي كوينو جن انا هبب عليك مكحينا والكا خمتي اكاب الزابيل زمكعو زنبرو اتنبيه እግዚአብሔር ቅዱስ ኤልያስ ሰማይን ምድርን 3 ዓመት 6 ወር ሎጊሞይ አውዚ بتعامي መከራ ዝነበረሉ እዩ زرقود زرق قلو زقي حد صلملو دويلو زنبر زودقلو بركز نور بركز انلو بركز طلملو بهو زنبر زموتلو انسسات كم قصل رغفلو دق سبات هصاونتي زبلع سينوم زماسونلو يو تجزي انسو نمنتاي እግዚአብሔር بزو قللهم بزفريلهم بنامغوم نእግዚአብሔር رسيعم بسنه فطرت تمكحوا ويدما طاقوتات ططو ابيلم ناو طاقوتات مملاخ مجمر እዩ بحاشوت بمتهت اغاننتي افتم طاقوتات نحدرو يزراروا منيرو صلموتانا ايمرو زخونو دما زياتهم امالختنا ايوم إلم نااتهم الناس سمعوا سبقتوا لي انت لمم سبقتوا لهم اكم زي مساله ورق الله ناولوم ناو نخدو بورقن بوررنا تمكو هيوتنا يدق سبات عمصن كفاتن الناس نزحو زدورو زنور يوم اكابن إلزابيل ناي عالم كهنات النبيات غيرهم
ስም እግዚአብሔር ንኸይጽውዕ ጽዮፍ ዝነበሩ እዮም እዚኣቶም ማ ጎይታይ እግዚአብሔር ንስኻ ብዘውቆልካዮ ዝራእቲ እናተመገቡ ንስኻ ብተብረቓ ፀሓይ እናተመላለሱ ንስኻ ብትእዝዞም ነፋሳት እናተንፈሱ ንስምካ ረሲዖም እዮም ጎይታይ እምበኣር ሰማይን ምድርን ዕጾ ሰማይ ደመና ማይ ቋፂሩ ንኸየፍስስ ምድሪ ድማ ጠሊ ሂባ ዝራእቲ ንኸይተውቅል ግበሮ ይልዓፅዩ ብኽፍኣቶም ዘምፅዎ ስለ ዝነበረ ድሓር እግዚኣብሔር ርህሩህ ስለ ዝኾነ ታሪኹ ድሕሪ 3 ዓመትን 6 ወርሕን ዝናብ ኣዝንዩ እዩ ኣባና እዚ ነገር እዚ ከይመፅሕ እዚ ዓመፅና ክፍኣትና እናበዝሐ እንተኸይዱ ንሪኦ ኣለና ዙርያታት ንሪኦ ኣለና በብኸባቢኡ ንሪኦ ኣለና ድርቂ እኒሆ ድርቂ እንስሳታት ንሪኦ ኣለና ምንም ኣበሳ ዘይብለን እንስሳታት ብደወን ዕፅምተን ወፅዩ ህፃናት ንሪኦም ኣለና ጫውጫው ኣዴታት ንሪኦ ኣለና ጫውጫው ገፀን ጮም መሲሉ ህዝብና ኣብዘይ ኮነ እዩ ዝኣቱ ዘሎ ብጥሜትን ብፃምዕን ጥሜትን ፃምዕን ከቢድ እዩ እቶም ሰባት ብሕዝትና ትሒዝና ንእግዚኣብሔር ንለምን ብሓደ ልቢ ተላዒልና ንእግዚኣብሔር ተፀዊዕናዮ ባሕሉ ቃሉ ይዓፅፍን እኮ እግዚአብሔር ሰብዩ ቃሉ ዝዓፅፍን በር እግዚአብሔር ቃሉ ይዓፅፍን ዝናብ ንረክብ ኣለና ዲና ፈላፍል መልኦም ድዮም ዘለዉ ደሪቆም ከም ዘለዉ ስተ እኮ የተሳኢን ዝኒሆ ጎረርኻ እንተ ደሪቑ እኮ ከቢድ እኮ እዩ ክሰብኸ ይትኽእል ክትዛረበ ይትኽእል ክትከይደ ይትኽእል ሓይለ ይብልካን ይደክም ይሓይልኻ ብዘይ እኽሊ እንታይ ክትከውን ትኽእል ንሕማቕን ንፅቡቕን እኮ እኽሊ ክህልወካ ኣሎ ትፅቡቕ እኳ ተዘይድለ ዓይኒ ደልዮ ንፁቲ ቀይርገታት ሕማቕ እኳ ተዘይደለናዮ እቲ ፅቡቕ ግን ደልዮ ኢና ናብ እግዚአብሔር ክንከይድ ደሊ ኢና ክንቀር ቤተ እግዚአብሔር ከይድካ ከተመስግን ትደሊ ኢኻ ክትምህር ትደሊ ኢኻ ክትመሃር ትደሊ ኢኻ ክትፅልይ ትደሊ ኢኻ ሓሳብካ ውሽጥኻ ዘሎ ዘጨንቐካ ንሰብ ክትነግሮ ዘይትደሊ ንእግዚአብሔር ክትነግሮ ትደሊ ኢኻ ክትበልዕ ትሰተለካ ኮዚ ክትገብር እውን ጥሜትን ፃምእ እንተልዩ ግን ዓለኻ ናብ ውሽጥ ናብ ጥሜትን ፃምእ ኢኻ ስለዚ እዚ ከየጥቅዐና ሕዚ እውን ኣብ ልዕለና ዝኸይልዓል ከይዕልለና እግዚአብሔር ንለምኖ ኣቱም ብስመይ ተፀዋዕኹም ዝተሰምኹም እኮ ይብለና ኣሎ ርእሱኹም ኣዋሪድኩም እንተለሚንኩምኒ ገፀ እውን እንተደሊኹም ካብ ክፉእ መንገድኹም እውን እንተተመሊስኩም ሽዑ ኣነ ካብ ሰማይ ክሰምዐኩም እየ ሓጢኣትኩም ከዓ ይቅር ክብሎ እየ ክድምስሶ እየ ምድርኹም እውን ክፍውስ እየ ሕዚ እውን ኣብዛ ቦታ እዚኣ ንዝፅለ ጸሎት ዕንተይ ክኽፈታ እዛነይ እውን ፅን ክብላ እየን እዩ ዝብል እግዚኣብሔር ንምንታይ እዩ ንኽሰምዕ ሕዚ ድማ ስመይ ንዘለዓለም ኣብኣ ንኸውን ነዛ ቤት እዚኣ መሪፀያ ኣለኹ ኣዲሰያ ኣለኹ ዕንተይን ልበይን እውን ኩሉ ሻዕባ ክኾኑ እዮም እዚ ርእዎ ንቅዱስ ዳዊት ዝገብርዎ ዝነበሩ ቅዱሳን ዝገብርዎ ዝነበሩ ንመልከቶም ሕዚ እግዚአብሔር ምምላስና እዩ ዝደሊ ዘሎ ምጥፋእና ወይ ምኻድናት መጀመርያ ተገጋናዮ ምግጋይ ኣይደልን ኢለኩም እየ ምምላስና እዩ ዝደሊ እግዚአብሔር ነብይ አሞጽ ኣብ 4 ምዕራፍ 4 ካብ 7 ክሳብ 8 ቁፅሪ ዘሎ ምራዩ እግዚአብሔር ዝናም ከም ዝኸልከለ ገሊጹ ነይሩ ግና እቲ ህዝብ ንሱ ናብኡ ተመለሰን እዩ ዝብል ቅዱስ ዮሐንስ አፈወርቅ መከራ ምልክት ጽልአ ይኮነን ይብል ህዝቡ ክነቅሕን ክምለስን ዝገብሮ ጻውዒት እዩ ይብል ሕዚ እውን እግዚአብሔር ንሕና ክንምለስ ናብ እግዚአብሔር ጻውዒት ይቀረና ዘሎ መከራ ምልክት ጽልአ ይኮነን ይብለኩም ኣለኹ ኣምላኽ ናብኡ ንኽትምለስ ጻውዒት ይቀርበልካ ዘሎ ህዝቡ ክነቅሕን ክምለስን ዝገብሮ ጻውዒት እዩ እዚ ስለ ዝኾነ ሓደ መከራ ክመፀካ ከሎ ተፈላለዩ ነገራት መከራ ኣብ ማፃፅኡ ይፈላለዩ ኢለኩም እየ ንሓጢኣተኛታት ቅፅዕሉ ዝመፅእ እኒሆ ጻድቃን ንኽኸብሩሉ ዝመፅእ እውን እኒሆ ናትና ግን መዓልና ንመርምሮ ኣብ ዓድና ዘጋጥም ዘሎ እንታይ እዩ እንተተዘሩ ዘርኢ ዝረአ ንእሽተይ ብተሓደ ገፅ ድርቂ ዝኒሆ ብተፈላለዩ ከባብታት ኣብቲ ከባቢ ድማ ውቁድ ምሰሉ ድማ በርድ እናተልዓለ ድማ ሓመድ ናብ ሓመድ ይቕይሮም ኣሎ ነቶም ዝራእቲ እዚ እንታይ እዩ ካበይ ይመፅኡ እዚ ብምንታይ ምኽንያት እዩ ንሓትት ዶ ንምርምር ዶ ወይስ ሎሚ በሊዕና ስለ ዘለና
نشتي سلا زلنا هنا يبصح من ما ينخون اني لنا انا نحسب زلنا ስለዚህ نستوعلن تجيزين رأيون نحب أي خير زلة تعيز قوون زلة زبل نمر ማለት እዩ نملس እዚ ቤተ ክርስቲያን ትሕልፎ ዘላ መልእኽቲ ወይ ድማ እቲ ናይ እግዚአብሔር ቃል እንታይ ዝብለና ዘሎ ንስሓ ክንገብር ከም ዘለና ጸሎት ክንብዝሕ ከም ዘለና ጾም ክንጸውን ከም ዘለና ምፍቃርን ምሕረትን ምብዛሕን ትዕቢት ምሕዳግ ምክፋለጥ ጥፊኻ ሓድነት ምድላይ እዩ زين كتحزو وانا يزدل الحزن بنسها مملاس صولات مبزح صوم مصوام نسنسات كا من فقار نسنسات كا من رهره كاب تعبيتكا وريدكا رأسخا مدنان انا ايام موال مكففال مدففا اتيخا بحاجه متخا بحاجه لب مخان ودي كتقبر كلها እግዚአብሔር እንታይ ይኸውን بمحرات يريئك مالتي هي قدوسان قدلهم نرأيهم نايتهم بقدمينا بدحرينا زنورو ناي እግዚአብሔር ቤተሰብ ውን نرأيهم تاي مسلوخم زنورو تمليقاوت ቤተ ክርስቲያን ውን نرأي ስለዚህ ናብ እግዚአብሔር نقرب እግዚአብሔርን ተሕስካይት ስነፈኒልና ኢና እታ እግዚአብሔር መሳኻ ኣብ እግዚአብሔር ንስኻ መንበር ፍልፍል ህይወት ይሓጎስ እዩ هوتي خاطركب حقوسي خاطركب مزمور 36 شعات زلو نرأيو مالتي ناب እግዚአብሔር مقرب زمصو حقوس روي امكراون ቋ ተኾንካ ሰላም ይخاطركب عقبت لك مكرا ቋ አንተ በጽሕካ አንተ ለብጸጋ ይኻ ተቀበሉ ተስፋውን ሄልወካ ሕዚ ብዙ حساب ተስፋ ይስን ተስፋ ይጽልመት ማለት እዩ ተስፋውም ይምጽልመት ዘሎ መከራ አንተ ወጽሕም ተሎ ተፋለ ብዙሓት ሓተይ ቋ خطرهم كلها خوي حساهم كالو خفلها خلو بزح صبغ يخدو نورمو ዝኾነ መከራ خጋጥመም كله نبعلم حلفي كم تفتنوا مسيلوم كل عامت እግዚአብሔር አገልግለው يزحل عامت مسو صني حسي من تعين عيكم بمصحن زلو نتم احزاب نتم نግዚአብሔር ዝረስዕዎ نتم حنتي معلت سمم سمو صويعم زيفلطو حنتي تنገር እኮ አጋጭሞም ዘይፈልጥ ዝኾሉ ሓፍት ረኺቦም ዝኾሉ ሽሻይ ረኺቦም ዝኾሉ ሓጎስ እንሄሎም ንዓይን ምን ታይኹም ዚ ኮይንኒ إلو تسفق وريتو نعاتهم كمثل يزبل سب يقاطمني بزحت بقى دحر حزنا እግዚአብሔር ዝባሃል ይመለስን دحر حز مسو አይቀርብን ዝኹሉ መከራ انا عايز በጽሕን ዘሎ ዝኹሉ ሰቀ ዘሎ انا ዝብል ሰብ ነው ተጠንቀቅኩም ዚ ኸይትብል ተስፋኻ ኸይተውጽንመቶ እግዚአብሔር ዝፍትነካ ዘሎ ከኽብረካ ስለ ዝደለየ እዩ ንስኻ ንእግዚአብሔር ተገልግል ነርካ ብዙሕ ግዜ ናኡ ትመላለስ ነርካ እቲ ፈተና ከመጽካ ከሎ ዲያውሎስ እግዚአብሔር ዋላ ሓንቲ ንዓኻ ጥቕሚ ከም ዝሃበካን ነቶም ንስሒውዎም ዘሎ ነቶም ንስሒዝዎም ዘሎ ነቶም ኣሲርዎም ዘሎ ጽቡቕ ዝረኸቡ ዘሎ እናመሰለ ዝተሓጎሱ መሲሎም ዘሎ እናምሰለ ኢና ማኻሰደልካ ንምንታይ ካብ እግዚአብሔር ወፂኻ ናብዓቶም ክትቀርብ እንታን ማለት እዩ ናኡ ክትኣቱም እንታን ንዓቶም ክትመስል እንታን ንእግዚአብሔር ክትክሕዶም እንታን ሉኻት ዝልእኸልካ ሓዚ ነቶም ንሱ ዝሓዞም ናመፁ እግዚአብሔር ዝኹሉ ዓመት ምስኡ ነርካ ጾይምካ ጸሊኻ ሰጊርካ ቆሪብካ ክንደኻ ዘንብብ የለን ክንደኻ ዝምህር የለን ክንደኻ ጾም የለን ክንደኻ ዝመላለስ የለን ክንደኻ ዝምጽውት የለን እግዚአብሔር ግን ሓንታይ ገርልካ ንሕና አይን ሃፍቲና ወርቅ ጌርና ብሩር ጌርና ተሸሊምና ጻዕዲና አው ጽቡቕ መደቀስን ድቅሰለና ሃፍትን ሄና ዛት መስል ንስኻ ግን እንታይ ኣለካ እግዚአብሔር እንታይ ገርልካ ንዓኻ ይብሉኻ እምሮ እቲ ዝነበረካ ተስፋ ብሓንቲ መዓልቲ ንኽጽልምት ድሓር እዚ الناس نقوا ينورمو فتنا بز مخونك غزي او تفتنوا غزي او تحزنوا او توخيلو غزي مليسوم بز نغرات يدغملك نحنا كل غزي حغوساتنا نعنا يسكناكم زي إلهم ناب ابيات تعوتت وي دما حاطياتات ناب زو زحلو بوتا يوسدوخا نسخه موالك حقهم قد يوم እግዚአብሔር ዝኹሉ ዓመት مسؤ ነይረዳና ዓይንታይ ገይሩለይ ንኽትብልን ተስፋ ንኽትቆርጽን ህይወት ካን ክትጸልምትን ይገብሩኻ ማለት እዩ مسأت خايو مأتو موصي خاتسن تجنق تمصفص يخا نساتهم مسيلهم يم زرايو خا زلو امبر تخكلنياتات حقوس رخو خوينهم كاي مسلكا اتينا እግዚአብሔር ሰብ ዝኾነ اتينا እግዚአብሔር بملؤ ልቡ ዝኣምን ሰብ መከራ እንተ ወጽሕኳ ኣብቲ መከራ ንሱ በሓጎስ ይዝረክብ ተስፍኡ ድማ ዝመልአ እዩ ናይ እግዚአብሔር ኣብ እግዚአብሔር ኮይንካ ምስ እግዚአብሔር ኮይንካ እትረኽቦ ሓጎስ ግዝያዊ ሓጎስ ዘይኮነስ ዘየቋርጽ ከምቲ ብርቱዕ ማይ ዝፍልፍል كم حاجوسنا فلفللك أخات نبر تهري تبل
لهليه عالمهم ولليه تلاهم نسو عالمهم نسو دم حقوسهم ملائكتي حنتيت معالتي كو حزينه ما يفلطوا كل غزي حقوس يوم مخنياتو እግዚአብሔር ዘሎ ምሶም ጻድቃኑ ወረይዎ እቶም በእግዚአብሔር ዝአመኑ ኩሉ ጊዜ ሕጉሳት እዮም መከራን ተበጽሖም እኮ ኣብ መከራ ኮይኖም ዘመስግኑ ዳንበር ዝበኺን ተስፋ ዝቆርጹ ነው ይኮኑ ሰለስቱ ደጭቅ አናኒ አዛርያ ሚሳኤል እንብሎም ናብ ማእኸል ሓውን ትድብሮይ እንተለው ኣብዘ ሰዓቱ ዘይ እዚ ኩሉ ጊዜ ንእግዚአብሔር ነገልግሎ ነርናስ እግዚአብሔር ከመይ ገይሩ እዩ ናብዚ ማእኸል ሓዊ ብዙም ጣዖታት ዘምልኹ ብዙም አሂዛብ ናብዚኣቶም ዘውድቀና ዘሎ ለምንታ እዩ አይበሉን እንታይ ዳ ገወሩ ኣብቲ መከራ ኸይኣቲና ረው እቲ ነበልባል ኣምላኽና ካብቲ ነበልባል ከውፀና እንተ ዘውፀና እኮ ብናትና ድኽመት ንእግዚአብሔር ንጥርጥሮ ይኮነን ብኸምዚ ስለዚ ኣብ ማእኸል ሓዊ ኮይኖም መስኪኖም እዮም ረው ኣብ ማእኸል ፀበባ ኮይንካ ከተመስግን እንከለኻ እንታይ ከም ትረክብ ረእዎ ኣውጾም እግዚአብሔር ካብዚ ነበልባል እዙይ እቲ ዝባልዕ ዝነበረ ብሓደ ግዜ ኣካላትካ ከም ፌስታል ዝጥቅልል ዝነበረ ሓዊ ስጋኻ ጠዊሱ ዕፅምትኻ ንሓሙኽሽቲ ዝቕይር ሓዊ ካብ ኣውጾም እግዚአብሔር ኣመስገኑ ውን እግዚአብሔር ስለዚ ኩራት ኣሕዋተይን ኣሓተይን ኣቦታተይ ኣደታተይ ኣኮምዚ መሰለ ፀበባ ዘለኹም ዝኹሉ ዓመት ከምዚ ነይረ ንእግዚአብሔር የገልግል ነይረ ኢልኩም ካብ ተሓጎስ ዘለዓለም ሓጎስ ወፂኹም ነቶም ኣሕዛብ መሲልኩም ዲያብሎሶም ልዕልኹም ንኽዕለል ትገብርዎ ዘለኹም ናብ ዓለም ትማርኹም ዘለኹም ከም ዴማስ ናይዚ ዓለም እዚ ብልጭልጭታ ርዩና ዓገዲፍ ንኸይዱ ከም ዝበለ ንእግዚአብሔር ገዲፍኩም ከይትኸዱ ሓደራ መከራ እንተኾነ ናይ ዓለም መከራ ሓላፋ እዩ ጭንቅ እንተኾነ ሓላፋ እዩ ናብ እግዚአብሔር ተጸጊዕኻ ሁሉ ቀያር እዩ ናብ እግዚአብሔር ክትቀርቡ ኣለኩም ናብ እግዚአብሔር ክንቀርብ ኣለና ካብ እግዚአብሔር እንተርሒካ ግን የለን ስለዚ እቶም ተሓጉሶም ዝመስልኹም ዲያብሎስ ዝማረኾም ናይ ዲያብሎስ ጉዙኣት ዝኾኑ ናባኻትኩም እናመፁ ዝኹሉ ጊዜ እንታይ ረኺብካ ኢኻ እግዚአብሔር እንታይ ገይሩልካ እዩ ዝብልኹም እግዚአብሔር ሒስካ ልዕሊ እግዚአብሔር እንታይ እዩ ክግበር ናብ እግዚአብሔር ቀሪብካ ንኸ ልዕሊ ወርቅን ብሩርን ዝኾነ ልዕሊ ሰማይን ምድርን ዝኾነ ካብ ሰማይን ታሕቲ ካብ ምድርን ላዕሊ ዘሎ ግዝኣዮ ኢሉ ዘንግስ ጎይታ እንተሞትኳ ልዕሊ ሞት ንዓኻ ይገዝአካን ንሞት ስዒርካ ክትስኢኻ ኢሉ ዘኽበረ ጎይታ ንኸይትጸምእ ምግቢ ዘዳልወልካ ጎይታ ኣብዚ ምድሪ እዚ ንእሽተይ መከራ እንተጋጠመካ ነዚ ከይትዝንግዖ ስለዚ ንዓይሲ ናብ እግዚአብሔር ምቕራብ ይዝሕሸኒ ይኻትሎም ዘለካ ነዚኣቶም ንዓይሲ ናብ እግዚአብሔር ምቕራብ ዝሕሸኒ ወርቅን ብሩርን ተሻላሊሞም ተመፁኳ ልዕሊ ወርቅን ብሩርን ይሄይሰኒ ይሕሸኒ እንታይ ሕጊ እግዚአብሔር ካብ ወርቅን ካብ ብሩርን ንዓቐብ ቃሉ ይሕሸኒ ሕጉ ይሕሸኒ ይበሉ ይጥዕም ንሱ ይጥዕም ጣዕሙ ወታእምሩ እግዚአብሔር ከመይ ዝጥዕምን ጥዑምን ከመይ ሓጎስን እትረኽበሉ ከም ዝኾነ ናኡ ቀሪብካ ርአዩ ፊልጶስ ናትናኤል እንታይ ኢልዎ ከምዚ ክኸውን ኣይኽእልን እዚ ክኸውን ኣይኽእልን ንዓ መፂኻ ርአ ኢልዎ መፂኻ ርአ ሕዚ ኣብ እግዚአብሔር ጠጠው ኢልካ እናሃለኻ ብዙሕ ነገራት ክመፀካ ከሎ ሓጎስ ዘይክትረክብ እውን ትኽእል ኢኻ እዚ ኩለኩም ከለኹ ገና ሙሉእ ልብኻ ከይፀረየኻ ኣሎ ዕግርግር እቲ ናይ ደገ እውን ይማርኸካ የለካ እቲ ናይ እግዚአብሔር እውን የለካ ኣብ ኩልቱ ጠጠው ዝበለ ሕዚ ሓሳቡ ዝከፋፈል ሰብኒ ክፅሊ ከሎ በዓሉ ዝከፋፈል ካልእ ነገራት ዝመፁ እቲ ዝገደፎ ነገራት ዝመፁ ገና ስለ ዘይጠንከርካ ዘለኻ እዩ ስለዚ እንታይ ክትገብር ኣለካ ክትጥንክር ኣለካ ማለት እዩ ተስፋ ክህልወካ ኣሎ ሓደ ኣብ መከራ ኢኻ ትሕጎስ ካልኣይ ልብኻ ካብ ፍርሓትን ጭንቀትን ነፃ ክትገብሮ ኣለካ ምስ እግዚአብሔር እንተኮይንካ ዘዩ በቃ ልቡ ካብ ፍርሓትን ካብ ጭንቀት ካብ ዝኾነ ይኹን ነፃ እዩ እዚ ክትገብር ሕዚ ናብ እግዚአብሔር ክትቀርብ ከለኻ ተደጋጊም ሓበርትዕኒ ጎይታይ ርድአኒ ጎይታይ እዚ ንክኸውን እዚ ንክገብር ሓግዘኒ ጎይታይ
በቃ ኣነ ሰኒፈ እየ ኣነ ደኺመ እየ ሓሳባተይ ናብ ደገ ይኸይድ ኣሎ እቶም ንዓይ ዝመስሉ ብፈጣጥሮኦም ንዓይ ዝመስሉ ግን ብስነ ምግባር ንዓይ ዘይመስሉ ኣሕዋት ኣለዉ ናብ ደገ ንሳቶም ይማርኹን ኣለዉ ናብ ዘይኮነ ይወስዱን ኣለዉ ዲያብሎስ ናብ ዘይኮነ ጉድጓድ ከእትወን ቀትርን ለይትን ይፅዕረሎ እሞ ጎይታ ይርድአኒ ንሱ ከይስዕረኒ ንሱ ከይቋፃፅረኒ ሰውነተይ ድንኳን ልቦናይ ዙፋን ገይሩ ንዓይ ከይማርኸኒ ጎይታይ ንዓኻ ረኪበ እየ ሰውነተይ ንዓኻ ልቦናይ ንዓኻ ረኪበ እየ ዙፋን ገይረ ዘርጊሕልካ እዩ ጎይታይ ተቋፃፅሩ ልቦና ኢልካ ንእግዚአብሔር ክፅውዖ ኣለካ እዚ ክትኮን ከለኻ ልብኻ ካብ ጭንቅን ካብ ፍርሓትን ነፃ ዝኸውን ኣይትፈርሕን ቀፂሉ ፍቅሪ ሰብን ፍቅሪ እግዚአብሔር ነጣሚርካ ኢኻ ትሕዝ ዝገብረለካ ሓዚ ሰብ እዚ ክለማመድ ኣለዎ ምስ ሓውን ኩሉ ሰብ ንኸፍቅሮ ንኽፈትዎ ክለማመድ ኣለዎ ክትለምድ ኢኻ ዘለካ እዚ እውን ኣኽእለኒ እናበለካ ኢኻ ነዚ እውን ትሪኦ ናይ ህይወት ትርጉም እውን ኢኻ ትረክብ ናብ እግዚአብሔር ዝቐረበ ሰብ ናይ ህይወት ትርጉም እንታይ ምዃኑ እዩ ዝርዳእ እዚ ገለገሊኡ ንህይወት ቀሊል ገይሩ ዝሓስበሉ ህይወቱ ማለት ዋላ ንሙት ዋላ ከምዚ ንኹን ይብለካ ሞ ሓጢኣት ይነብር ሞ ጥራሕ ኣብዚ መችውን እምበር ዋላ ንሙት ሞት ናብ በር ገዝኡ ክመፅእ ከሎ ግን ቀጥቀጥቀጥቀጥ እዩ ዝብል ሰብ ክመውት ከሎ ከመይ ዝፈርሕ በቃ እንቀጥቀጥ እዩ ሞት ሲ ዋላ እቲ ሽንቋይ ዶ ሓጢኣት ዝነበረ ሲ እቲ ምስ እግዚኣብሔር ዝነበረ እኮ ሞት ክመፅእ ይደልን ትዕሪ ዝወቕዐ ተዘይኮይኑ ናብ እግዚኣብሔር ንስኻ ውሰደኒ በቃ ያኽለኒ እዩ ዝብል ተዘይኮይኑ እቲ ደሓና ማእኸላይ ዘሎ ሰብ ሞት ክመፅእ ይደልን ይፈርሕ እዩ ኣይትሪእን ዲኹም ዋላ ዓበይቲ ሰባት ኮይኖም እኮ ግዚኦም ኣኺሉ እናሃለዉ ቀጥቀጥቀጥ ሞት ተባሂሎም ክተስማዕሞ ይደልዩ ስለዚ ኣሽንቋይ ዶ ምስ እግዚኣብሔር ዘሎ እቲ ምስ እግዚኣብሔር ዘየለ ሰብ ሞት እቲ ተረዲእዎ ኣሎ እሱ ግን ስቕኢሉ ቀሊል ነገር ክመሰሎ የብሉን ይምፃእ ዝብል ዘሎ ሰብ እዚ ስቕኢሉ ይቕልድ እዩ ዘሎ ናይ ህይወት ትርጉም ክርደአና ኣሎ ናይ ህይወት ትርጉም ድሕር ተረዲእካ እንታይ ኢኻ ትኸውን ኣብ ምድሪ ዘሎ ህይወት ግዚያዊ ህይወት ኣብ ሰማይ ዘሎ ህይወት ኢኻ ትናፍቆ ማለት እዩ ስለዚ ነቲ ኣብ ሰማይ ዘሎ ህይወት ዘለኣለማዊ ህይወት ንኸይትስእኖ እንታይ ትገብር ኣለኻ ናብ እግዚኣብሔር ትቐርብ ኣለኻ ማለት እዩ